ክቡራት ተኸታተልቲ ትግራይ ሚድያ ኔትወርክ፣ ዝተለመደ ሰላምታና ኣብ ዘለኹምዎ ይብጻሕኹም እናበልና፣ ንሎሚ እውን ከምቲ ልሙድ ካብ ዝተፈላለዩ መራኸብቲ ሓፋሽ ትግራይን ምንጭታት ሓበሬታና ካብ ዝኾኑ ውልቀ ርእይቶ ነጠፍቲ ፖለቲካ ትግራይ ዝረኸብናዮም ኣብ ምስራዝ ውድብ ህወሓት ብዓይኒ ልሂቃት ተጋሩን ኣብ ዝሓለፈ ነበር ፕሬዚደንት ግዝያዊ ምምሕዳር ትግራይ ኣይተ ጌታቸው ረዳ ፈተነ ቅትለት ክግበረለይ ተፈቲኑ ነይሩ ምስ ዝበሎ ተተሓሒዙ ኣብቲ እዋን ዝነበረ ኣባል ሰራዊት ትግራይ ዝሃቦ መብራህርህን ዝምልከት ሓበሬታ ኣለና። ንኽትከታተልዎ ድማ ብኽብሪ ንዕድም። ከምቲ ኣብ ዝሓለፈ መደባትና መደረ ጌታቸው ረዳ ኣመልኪትና ኣብ ዝሰራሕናዮም ምድላዋትና ዘቕረብናልኩም፣ ምስቲ ብዶክተር ደብረጽዮን ዝምራሕ ጉጅለ ስልጣን ግዝያዊ ምምሕዳር ትግራይ ምቁጽጻሩ ስዒቡ፣ ኣይተ ጌታቸው ረዳን ካልኦት ኣባላት እቲ ግዝያዊ ምምሕዳርን ካብ ትግራይ ናብ ኣዲስ ኣበባ ምውጽኦም ዝዝከር እዩ። ድሕሪ እዚ ድማ ነቶም ነበር ፕሬዚደንት ሓዊሱ ብዙሓት ኣባላት እቲ ካቢኔ ኣብ ዝተፈላለዩ መራኸብቲ ሓፋሻት ትግራይ ይኹን ፌደራል መንግስቲ ብዛዕባ ኣብ ትግራይ ዝነበረን ዘሎን ፖለቲካዊ ኩነታት እንትዛረቡ ክስምዑ ቀንዮም እዮም። ብፍላይ ኣይተ ጌታቸው ረዳ ብዝሕ ዝበሉ ጠቐነታት ጸለመታትን ኣብ ልዕሊ እቶም ጉጅለ ዶክተር ደብረጽዮንን ላዕለዎት ኣዘዝቲ ሰራዊት ትግራይን እናገበሩ ዝቐነዩ ኮይኖም፣ ካብቶም ዝተዛረብዎም ድማ እቲ ጉጅለ ምስ ኣዘዝቲ ሰራዊት ብምዃን ፈተነ ቅትለት ገይሩሎ እዩ ዝብል ናይ ብዙሓት ቀልቢ ዝሰሓበ ነይሩ። ነዚ ኣመልኪቶም ድማ ብፍላይ ኣብ ልዕሊ እቲ ክሲ ዝቐረበሉ ጉጅለ ዶክተር ደብረጽዮን ብዙሓት ርእይቶ ወሃብቲ ዘለዎም ኣግራሞት ናይ ጽላእቲ ርእይቶታትን እናሃቡ ዝቐነዩ ኮይኖም፣ እቲ ኣብቲ እዋን ዝነበረ ኣባል ሰራዊት ግና ነቲ ዝነበረ ኩነታት እንተብራህርህ፣ ኣብቲ እዋን ጌታቸው ረዳ ናብቲ ንሕና ዝነበርናሉ ኬላ እንትበጽሕ፣ እታ ንሱ ዝነበረላ ሓዊሱ ካልኣይቲ ፓትሮል ናይ ዓጀብቱ እውን ነይራ። ኣብ ቅድሚት ጋቤና ስለ ዝነበረ ድማ ንሱ ምዃኑ ነጊሩና ይብል እሞ፣ ጌታቸው ድማ መን ኬላ ግበሩ ኢሉኩም ኢሉ ምስ ሓተተና፣ መራሕቲ ሰራዊት እዮም ኣዚዞምና ኢልና ነታ መሕለፊት ገመድ ድማ ንላዕሊ ጌርና ብዘይ ምንም ላዕሊ ታሕቲ ንክሓልፍ ጌርና ኢና ይብል። ጌታቸው ረዳ ክመጽእ ተሎ፣ ያው ሓንቲ ፓትሮል ዕጀባ ነይርዎ፣ ሓንቲ ከኣን ድፍንቲ ነይራቶ፣ ናይ ባዕሉ ከኣ ነይራቶ። እዘን መኻይን እዚአን ሒዙ ክመጽእ ተሎ፣ ንሕና እታ ፓትሮል ዕጀብኡ ምዃና ንፈልጥ ኣለና። እታ ሓንቲ ከ እንታይ እያ ኢልና ንዓ ክንፍትሻ ምስ ቀረብና፣ ኣነ እየ ኢልና። መስትያት ከፊቱ ባዕሉ ኣብ ቅድሚት እዩ ነይሩ፣ ኣብ ቅድሚት ጋቤና እዩ ነይሩ። ኣብ ድሕሪት ዝነበረ ሰብ ኣይረኣናዮን። ኣብ ቅድሚት ጋቤና ባዕሉ ነይሩ። ክፍት ኣቢሉ እታ ጋቤና፣ መስትዋት ወርዶ ኣቢሉ፣ ኣነ እየ፣ እንታይ ኢኹም ኮይንኩም፣ መን ከ እዩ እዚ ኬላ እዚ ገይርዎ ኢልና። ንሕና ያው ናይ ባዕልና መራሕቲ ኣለውና። መራሕትና ኬላ ግበሩ ኢሎምና፣ ንገብር እውን ነይርና ኢና። ብድሕሪኡ እውን ክንገብር ኢና። ምኽንያቱ ናይ ባዕልና ትእዛዝ ስለ ዘለና መራሕቲ እውን ኣለውና። መራሕትና መሰረት ስለ እንጓዓዝ ግድን ጌታቸው ኬላ ትገብሩ ኣይትግበሩ ዝብል ትእዛዝ ኣይመፀና። ንሕና መራሕቲ ክፈልጦ ኣለና፣ ክኾን ኣለና፣ ሰንሰለት ዘለዎ መሪሕነት ዘለዎ እዩ ናይ ሰራዊት እዚ። ስለዚ ብሰንሰለት ተኣዚዝና ንሕና እታ ኬላና ንሕሉ ነርና። ከምኣ ምስ በለና መን ከ እዩ ከምዚ ግበር ኢልኩም ኢልና መራሕቲ ኣለውና ኢለዮ። መራሕቲ ኣለውና፣ መራሕቲ እዮም ኢሎምና ኢለዮ። እሞ ኣነ እየ፣ ኣነ ፕሬዚደንት እየ ኢልኒ። ዋ ይፈልጠካ እየ ኢለዮ። ካብኡ ምንም ኣይዛረብናዮን፣ ታኬላ እንዳውም ኣየውረናዮን። ክብሪ ንዑ ኢልና ታኬላ እየ ሓፍ ኣቢለያ ንላዕሊ። ታኬላ ናብ መሬት ዘይኮንኩ ወርድያስ ሓፍ ኣቢለ እየ ኣሕሊፈዮ። ታኬላ ሓፍ ኣቢለያ፣ እታ መኪና ሸሊዃ ከይዳ። ፕሬዚደንት ምዃኑ ስለ ዝፈልጥ ማለት እየ። እና እምበር ኣይፈተሽናዮ፣ ኣይበልናዮ፣ ከምዚ ጌርና ኢና ኣሕሊፍናዮ ይብለካ። ወሲኹ፣ እቲ ክቐትሉኒ ደልዮም ነይሮም ምስ ዝበሎ ተታሒዙ፣ ሰራዊት ትግራይ ንጌታቸው ዝቐትለሉ ምንም ምኽንያት የብሉን። እዚ ሰራዊት ድልየቶም ዓይነት ፖለቲካዊ ኣፈላላይ ይሃልዎም ይትረፍ ዶ ንጌታቸው ንኻልእ እውን ክቐትል ዝኽእል ኣይኮነን። ጌታቸው ግን ትማሊ ተዋጋእ እናበለ ንዘዋግኦ ዝነበረ ሰራዊትን ኣመራርሕኡን ክሒዱ እዚ ኩሉ ጸለመታት ክገብር ምርኣይና ከም ሓደ ኣባል ሰራዊት መሕዘኒ እዩ። ስለዚ ጌታቸው ዝብሎ ዘሎ ኩሉ ካብ ሓቂ ዝረሓቐ ባጫ እዩ ክብል ገሊጽዎ። ኣይ፣ ኣነ ተቆቆትኒ ኢሎም ነይሮም ዝብል ባጫ እዩ። እዚ ቀልዲ እየ ዝብሎ ኣነ። ኣነ ሕጂ ወረደ ሓደ ሰብ ዝሓሰቦ ዕላማ እንተዘይሳኺዑ፣ ነቲ ዕላማ ዘዐንቀፎ ሰብ እናጨበርበረ እዩ ዝነብር። ኣነ ከምኡ እየ ዝብል፣ ብኡ እየ ዝግምቶ እውን። ሕጂ ክቐትሉኒ ደልዮም ነይሮም ዝብል፣ ንሕና ሽዑ ዕጡቓት ኢና። ኮር ሙሉእ እኒአው። ንዕኡ ክንቀትሎ ንደልስ እንታይ ክንገብር ኢና ተኸይልና ኣሕሊፍናዮ። ስለዚ ዘይመስል ዘረባ እዩ። ንሕና ንጌታቸው ረዳ ክንቀትል እውን ሓሳብ እውን የብልናን፣ ድሌት እውን የብልናን። ምኽንያቱ ከም ዜጋ ትግራዋይ እዩ። ከም ተጋዳላይ TDF ከዓ ተጋዳላይ TDF ዝነበረ እዩ፣ መሪሕነትና እዩ። ንሕና ንኣምነሉ መሪሕነት ዝነበረ ሰብ እዩ እዚ። እዚ መራሒና እዚ ከዓ ክንቀትል፣ ንሕና ኣይኮነን ክንቀትሎ፣ ጽጽያ ኡፍ ክብለሉ እውን ኣይንደልን። ምኽንያቱ ነኽብሮ መራሒና ነበረ እዩ። ሕዚ እውን ዋላ ተፈላላይ ንሱ እንተዘጋጥም ነይሩ፣ ተፈላለዮም ፖለቲካ እዩ፣ ናይ ፖለቲካ ናይ ባዕሎም እዩ። ንሕና ፖለቲካ ስለ ሕማቕ ስለ ዝተዛረበ ወይ ከዓ ፖለቲካ ሕማቕ ስለ ዝገበረ ክንቀትሎ፣ ብስሩ ሓሲብና እውን ኣይንፈልጥን፣ ብስሩ እውን ኣይንገብሮን። ከማና ዜጋ ትግራዋይ ስለ ዝኾነ ክንቀትሎ ኣይንደልን ማለት እዩ። እዚ ስኢልካ ናይ ባዕሉ ያው ይሰምዖ ኣለኹ፣ ማሕበራዊ ሚድያ እውን ኣብ ዱባይ ኮይኑ ሕክምና እውን ተዛርቦ ኣሎ። ከምዚ ኢሎም ክቐትሉኒ ኢሎም ገለ መለ ኢሉ መጀመርያ ተዛሪብዋ እዩ ተዘረባ። እታ ትኽክለኛ ተዘረባ ጌታቸው ረዳ ናይ መጀመርያ እያ። ኬላ ሒዞምኒ ኣነ እየ ምስ በልክዎ ዝኾነ ቆልዓ ነይሩ፣ ወጣት መንእሰይ መራሒ ይመስለኒ፣ ስኢሉ ኣሕሊፍኒ። ምንም የብልን ሓሊፈ ኣዲስ ኣበባ ኣትየ ብሰላም ኢሉ እዩ መጀመርያ። እታ ትኽክለኛ ንሳ እያ። ንሕና መፂና ኣሕሊፍና። እንዳውም እታ ኬላስ ሓፍ ኣይበልኩ፣ ኣየውረድኳን ኢለካ ኣለኹ። ሓፍ ኣቢለ ከምዚኣ ገይረ፣ እኖ ምስክር ምሳይ ተጋደልቲ። ንዕኡ ክብሪ ኢለ እታ ኬላ ኣየውረድኳን። ሓፍ ኣቢለ፣ ንላዕሊ ሓፍ ኣቢለ ኣብ ታሕቲ ሸሊኹ እያ ከይዳ እታ መኪና። እናስ ማዕረ ክንዚ እናገበርካ ሰራዊት ትግራይ ከምዚ ጌርካ ምፅላም፣ እሞ ከዓ እናመራሕካያ ዝነበርካ ሰራዊት፣ እቶ እናበልካ እናወዳእካያ ዝነበርካ ሰራዊት፣ ተዋጋእ ንዕላማኻ እናበልካ ፕሮፓጋንዳ እናነፋሕኻ ዘእተኻዮ ሰራዊት ማዕረ ክንዚ ይቐትሉኒ እዮም ማለት ኣነ እዚ ባጫ እዩ ዝብለና። ነዚ ናይዚ ኣባል ሰራዊት መደረ ድሕሪ ምፍናው ድማ ነጠፍቲ ፖለቲካ ትግራይ ውልቃዊ ርእይቶኦም ዝሃቡ እንትኾኑ፣ ካብኣቶም ርእይቶታት እቲ ሓደ፣ ተጋዳላይ እንተኾይንካ ኣብ ናይ ሓደ ፖለቲካ ውድባዊ ዕላዊ ልሳናት ማለት እውን ጋዜጣ፣ መጽሔት፣ ዩትዩብ፣ ፌስቡክ ገጽ ወዘተ ንወይን ሓዊሱ እንታይ ትሙስሙስ ዘብል ኣለካ ይብል። ትዛረቦ ነገር እንተሃልዩካ እኳ ንምንታይ ኣብ ስሩዕ ሚድያ መጺእኻ ወይ ብኻልእ ብናይ ባዕልኻ ዝጥዕመካ መገዲ ብጽሑፍ ይኹን ብቪድዮ ዘይተቕርቦም? ንዓይ ድላዩ ሓቂ ይሃልዎ። እዚ ሓውና ኣብ ልሳን ፕሮፓጋንዳ ማሽን ውድብ ህወሓት ዝኾነ ጋዜጣ ወይን ዝቐረበሉ ምኽንያት ኣድላይነትን ብፍጹም ምቾት ዝህብን ኣይኮነን በሃላዩ እቲ ነጣፊ። ንኹሎም ነቶም ዘዋግዖም ጭብጥታት ኣብ ሕቶ ምልክት ዘእቱ እውን እዩ ክብል ገሊጽዎም። ወይን ልሳን ውድብ ህወሓት እዩ፣ ሚድያ ኣይኮነን። ኣነ ኢለዮ ኣይኮነን፣ ጥረ ሓቂ እዩ። ወይ እውን ንሓደ ኣካል ንብረትን ኣፍ ውድብ ህወሓት እዩ። ኣብኡ ዝቐርቡ ትሕዝቶታት ብምልኦም ብኣንጻር ረብሓ እቲ ውድብ ክቃነዩ ግድን እዩ። ስለዚ ቅዋምን ድልየትን ህወሓት እምበር ሓቂ ወይ ድማ ዘይሻራውነት ካብዚ ልሳን እዚ ኣይክንጽበን ማለት እዩ ይብል። ስለዚ እውን እዚ ምዃኑ ነቲ እዚ ብጻይ ኣብዚ ፕላትፎርም እዚ ቀሪቡ ዝብሎ ዝዛረቦ ዘሎ ነገር ብምሉኡ ሓቃውነቱ ናብ ሕቶ ምልክት ዘእቱ እዩ ዝኸውን ይብል። ቀጺሉ እዚ ሓውና ብፍቓዱ ብዓርሰ ተበግሶ እንድዩ ቀሪቡ ሓሳቡ ዝህብ ዘሎ ወይ ድማ ሓቂ ዘውግዕ ዘሎ ኢልና ዲና ክንኣምን ወይስ ቀሪብካ እዚ እዚ ኢልካ ኣውግዕ ወይ ድማ ፕሮፓጋንዳ ስርሐልና እዩ ተባሂሉ ተኣዚዙ ይብል። ንምንታይ ኢና እዚ ክንሓትት ክንግደድ? ምኽንያቱ ይብል ዕላዊ ልሳን መሳርሒ ፕሮፓጋንዳ ህወሓት ስለ ዝኾነ ዝብል ሓሳብ ደጊሙ የቕርቦም። እቲ ትካል ዝተጣየሸሉ ዕላማ ኣለዎ እዩ። እዚ ሓቂ እዩ። ምውፅፃእ ሓቂ፣ ሓበሬታ ምፅራይ ወይ ምርመራ ጋዜጠኝነት ካብቶም ማእኸል ኣይኮነን። ሓቂ ምትእልላሽ ናይቲ ትካል ልኡኽቶ ኣይኮነን። ስለዚ ኣብዚ ዋላ ሓንቲ ሳንቲም በጀቱ ግዜኡን ዘጥፍአሉ ምንም ተበግሶ የብሉን፣ ኣይስርሑን። ብስሩ እውን ንሱ ክገብር ኣይኮንትን። ውድብ ህወሓት ካብ ካዝናኣ ቅርሺ እናበጀተት ተካይዶ ዘላ ይብል። ብስሩ ግን ይብል እቲ ልሳን ናይ ህወሓት ምዃኑ ጥራሕ ኣይኮነን እቲ ጸገም። ህወሓት ኣብዚ ኬዝ እዚ ዋና ተኸሳሲ እዩ። ሓደ ተኸሳሲ ድማ ኣብ ናይ ባዕሉ ናይ ክሲ መዝገብ መጻረዪ ይኹን ዳኛ ኮይኑ ክቐርብ ኣይኽእልን። ብፍጹም ከምኡ ዝበሃል ምጽራይ የለን። መስሓቕ እዩ። ስለዚ ካብዚ ናይ ሓበሬታ ፍልፍል እዚ ካብቲ ኣፍቲ ተኸሳሲ ወይን ዝውሕዝ ዝኾነ ዓይነት ሓበሬታ ኩሉ ሻብ ብጥርጣረ ክረአ ግድን እዩ። እንተነኣሰ ንሕቶ ዝተጋለጸ እዩ። ምኽንያቱ ኣብዚ ኩነታት ናይ ጥቕሚ ጎነጽ ክህሉ ግድን ስለ ዝኾነ እቲ ተኸሳሲ ዓርሱ ክከላኸል ብዙሕ ነገር ክገብር ትጽቢት ዝግበረሉ ስለ ዝኾነ ምጥፋእን ምዝባዕን ሓበሬታ ሓዊሱ ንሱ ኩሉ ከም ዘሎ ሒዝና እቲ ብጻይ ብፍቓድን ብድልየቱን እንድሕር ኮይኑ ዘውግዕ ዘሎ እውን ካልእ ክንሓቶ ዝግባእ ሕቶ ኣሎ እዩ እዚ ይብል። ሓንቲ ብክልተ ሰለስተ መስመር ዘረባ ክትዕጾ እትኽእል ናይ ደቃይቕ ሓጻር ተጓንፎ እትምልከት መብርሂ ወጺኡ ንህዝቢ ንምንጋር ከምቲ ሕዚ ዝብሎ ዘሎ ኣብቲ ሰዓት ጌታቸው ግጉይ ሓበሬታ እዩ ሂቡ ኢሉ እንድሕር ዝኣምን ኮይኑ ንምንታይ ብኸመይን ልዕሊ ሓደ ወርሒ ግዜ ወሲድሉ? ንምንታይ ኣብ ሰዓቱ መጺኡ ዘይተዛረበ? ጌታቸው ተጋጊዩ እዩ። እታ ዝተፈጠረት ነገር እዚኣ እያ ዘይምበለ ሸዓ ብትኩስታ መጺኡ ይብል። ሚድያ ዝበሃል እውን ዘይከድልዮ ይኽእል ነይሩ እዩ እኮ። ፌስቡክ ይጥቀም እየ ዝብል ካብ ኣንደበቱ ተሰሚዑ እዩ። እንታይ ኮይኑ ደኣ ክሳብ ሕዚ ብዛዕባ እዛ ጉዳይ ብጩቕ ዘይበለ ይብል። ዋላ ሓንቲ መስመር እንታይ ዓቂብዎ ነይሩ ዝብል እውን ስዒቡ ዝመጽእ ሕቶ እዩ። እቲ ሳልሳይ ምኽንያት ዝበሎ ተገዲዱ እዩ ዝብል ግምት እዩ ዘለዎ። ቀሪብካ እዚ እዚ በል ተባሂሉ ኦሪየንቴሽን ተዋሂብዎ ሸምዲዱ መፂኡ እንተኾይኑ ዘውግዕ ዘሎ ድማ ይብል። በቃ እቲ ዘዋግዖ ዘሎ ኩሉ ሓሶት ወይ ድማ ተራ ፕሮፓጋንዳ ይኸውን ኣሎ ማለት እዩ። ህወሓት ኣብ ግምት እነእትዎ ድማ እቲ ዕድል ንሱ እውን ዕፅዎ ይመስለንን። ኣብ ገለገለ ዘረባታቱ ከምኡ ወይ ድማ ሽምደዳ ዘምስሉ ነገራት እውን ተዓዚበ እየ ይብል እቲ ነጣፋይ። ኣብቲ መግለጺ ናይ ቢሮ ጸጥታ ዘለዉ ኣገላልጻታት ቃል ብቓል እዚ ሓውና ኣብቲ ቃለ መሕትቱ ክብሎም ተሰሚዑ እዩ። ከም ኣብነት ዝጠቐሶ ድማ እዚ ሓውና ኣብ ማእኸል ዘረብኡ ጌታቸው ረዳ ኣይኮነን ክንቀትሎ ጽንጺ ዓይኑ ኡፍ ክንብለሉ እውን ኣይንደልን ዝብል ዝተጠቐመሉ ኣገላልጻ ኣሎ። ኣብቲ ናይ ቢሮ ጸጥታ መግለጺ እውን ከምኡ ዝብል ሓረግ ትረኽቡ ኢኹም። ዳርጋ ቃል ብቓል እዩ። እዚ ኣጋጣሚ እውን ዝፍጠር ምምስሳል ክኸውን ይኽእል እንድዩ ግን ይብል። ውፅኢ ሽምደዳ ተናቢብካ ምስራሕ እዩ ኢለ ኣይኮንኩን ክድምድም ደልየ። ነገር ግን እቲ ቃለ መሕትቱ ንኹሉ ዓይነት ትርጉም ክፍቲ ምዃኑ ጥራይ እየ ከርኣየኩም ደልየ ይብል። ኣዳቒቕካ እንተሪእኻዮ ብዙሕ ነገር ምውፃእ ይከኣል እዩ። ብፍላይ ናይ ኢህወደግ ወይ ድማ ህወሓት ከምዚ ዓይነት ድራማታት ናይ ምቅንባር ታሪክ ኣብ ግምት እንተእቲና ተራ ድራማ ናይ ምዃን ዕድሉ እውን ዕፁው ክንገብሮ የብልናን በሃላይ እዩ። እዚ ብጻይ ኣብ ካልእ ዕላዊ ናይ ፓርቲ ውግንና ዘይብሉ ዝኾነ ዓይነት ሚድያ እንተዝቐርብ ነይሩ ነዚ ሕቶ እዚ ምሓለፍክዎ ነይረ። ፈጺመ ኣይመልዓልክዎን ነይረ። እንዳ ህወሓት ነዚ ሓውና ብወይን ጥራይ ክመጽእ ወይ ድማ እቶም ተኸሰስቲ ነቲ ዛንታ ብናይ ባዕሎም ኣፍ ጥራይ ክዝንተው እንተደልዮም እሞ ምጥርጣር ግድን እዩ በሃላይ እዩ። ዝኾነ ከይዛነፍ ወይ ድማ ክሕባእ ዝደልይዎ ስናዕ ዛንታ ኣሎ ማለት እዩ ኢለ ይሓስብ ግድን እዩ እውን ይብል። ከም ሚድያና ትግራይ ሚድያ ኔትወርክ ክንብሎ እንደልዮ ነገር እንተሎ ድማ ነዞም እነቕርበልኩም ሓበሬታታት ሰሚዕኹም ናይ ውልቀኹም ትዕዝብትን ክውንነትን ክትምርምሩ እዩ። እቲ ካልእ ትሕዝቶና ድማ ምስ ምስራዝ ውድብ ህወሓት ተተሓሒዙ እቲ ምስራዝ ብዓይኒ ልሂቃንን ተንተንቲ ፖለቲካ ትግራይን ርእይቶታት ዝወሃበሉ ዘሎ እንትኸውን ኣብ ዝሓለፈ ድማ ኣቦ ወንበር እታ ውድብ ዶክተር ደብረጽዮን ገብረ ሚካኤል እቲ ስረዝ ይኹን እቲ ምዝገብ ውድብ ህወሓት የላን፣ ምኽንያቱ ድማ ህወሓት ናብ ምፍርራም ስምምዕነት ሰላም ፕሪቶርያ እንትተምርሕ ተመዝጊቡ ዘይኮነስ ብቤት ምኽሪ ፌደራል ተሰሪዙን ኣሸባሪ ተባሂሉን ኣብ ዝነበረሉ ሰዓት እዩ። ምስዚ ተተሓሒዙ ድማ ምምዝጋብ ይኹን ምስራዝ ፋይዳ ዘይብሉ ፖለቲካዊ ሃልኪ እዩ ምባሉ ዝዝከር እዩ። እዞም ኣብ መድረኽ ብራኸ ሸው ዝቐረቡ ልሂቃን ትግራይ ድማ ስፍሕ ዝበለ ምልከትኦም ዝሃቡ እንትኾኑ ብሓደ ገጽ ምስራዝ ውድብ ህወሓት ንኣባላታ ይምልከት እምበር ንዓና ኣይንታይናን ዝብሉ፣ ብኻልእ ገጽ ድማ ምስራዛ ንመላእ ህዝቢ ትግራይ ሓደጋ እዩ ዝብሉ ዝተረኣዩሉ መድረኽ ነይሩ። ብስሩ እውን ህወሓት ኣብ ህልኽ ዶስ ኣብ ፖለቲካ ኣላ ዝብሉ ክልተ ጫፋት ክረኣዩ ይግባእ ዝብሉ እዞም ተሳተፍቲ ህወሓት ኣብ ፖለቲካ እንተትህሉ እቲ መረጻ ቦርድ ዝበላ ኩሎም ማልያ ክትምዝገብ ነይርዋ። ይኹን እምበር ህወሓት ሕዚ እውን ኣብ ህልኽ ዝተጸመደት ውድብ ስለ ዝኾነት ሎሚ ኣይምዝገብ ጽባሕ ብምባል ንሕጊ ትጥሕሰላ ይብሉ እሞ ብኻልእ መዳይ ድማ ህወሓት ውዕሊ ፕሪቶርያ ዝፈረመት እኮ ብሕገ መንግስቲ መሰረት ኩሉ ሕግታት ናብ ቅድሚ ኹናት ዝነበርዎ ንክምለሱ እዩ። ስለዚ ህወሓት ከም ብሓድሽ ተመዝገቢ ንዝብላ ዘሎ መረጻ ቦርድ ኢትዮጵያ ምንጻጋ ትኽክል እያ ዝብሉ እውን ኣለዉ እዮም። ውድብ ህወሓት ብመረጻ ቦርድ ኢትዮጵያ ጥራሕ ዘይኮነስ ብትግራይን ህዝቢ ትግራይን እውን ክትስረዝ ኣለዋ። ምኽንያቱ ድማ ህወሓት ብሄራዊ ረብሓ ህዝቢ ትግራይ ዘይተረጋግጽ ውድብ እያ። ትግራይ ዘድልያ ድማ መሰረታዊ ረብሓኣ ዘረጋግጽ ውድብ ደኣ እምበር ህወሓት ኣይኮነን ዘድልያ ዝብሉ እንትኾኑ፣ ብኻልእ መዳይ እውን ህወሓት ከም ታራ ውድብ ኣብ ሆቴል ዝተመስረተት ዘይኮነስ ናይ ምክልኻል ዓብዪ ሓይሊ እዩ። ስለዚ ድማ ተሰሪዝካ እንትበሃል ስቕ ኢሉ ዝስረዝ ኣይኮነን። ዝተዓጠቐ ሓይሊ ዝሓዘ ውድብ ብምዃኑ ድማ ነዚ ምስራዝ ብቐሊሉ ተቐቢሉ ሱቕ ዝብል ውድብ ከይመስለኩም ዝብሉ ድማ ኣለዉ። ካብ ግደፍዎ እሞ ካብ ዓዲ፣ ካብ ኣዲስ ኣበባ፣ ካብ ትግራይ እውን ክትስረዝ ኣለዋ። ናይ ትግራይ ብሄራዊ ረብሓ ከረጋግፅ ዝኽእል፣ ናይ ትግራይ መሰረታዊ ፀገም ኣነፂሩ መሰረታዊ ዝኾነ መፍትሒ ከምፅእ ዝኽእል ሓድሽ ዝኾነ ውዳበ እዩ ዘድልያ ዘሎ ሕዚ ትግራይ። እምበር ሕዚ እውን ኣጀንዳ ዝቐየረቶ ኣጀንዳ የለን ህወሓት። ሕዚ እውን እንታይ እያ ትብል ዘላ? ምስ ኣምሓሩ ኮይና፣ ምስ ኢሳያስ ኮይና ንኣዲስ ኣበባ ክንከይድ ኢና። ኣምሓሩ ከዓ እንታይ ኢሎም መግለፂ የውፅኡ ኣለዉ? ለይትን ቀትርን ወልቃይትን ራያ እናበሉ መግለፂ የውፅኡ ኣለዉ። ናይ ነዊሕ እኳ ከይኸውን ናይ ሕዚ ማለት እዩ። ስለዚ፣ ብምስራዛ፣ ኣነ ሕጉስ እየ። ግን ተርእስና ክኸውን ዘለዎ ግን ብዛዕባ ናይ ህዝቢ ትግራይ መሰረታዊ ረብሓ፣ ናይ መሰረታዊ ፀገም እንታይ እዩ፣ ብኸመይ ከ መፍትሒ፣ ዘለኣለማዊ ዝኾነ መፍትሒ ክትረክብ ትኽእል ትግራይ ኢልና ተርእሲ ክኸውን ኣለዎ ንሱ። ብዛዕባኡ ኢና። ሱፍ ጌርካ ተኳሓሒልካ ዝተመስረተ ውድብ ኣይኮነን። ማንም ክፈልጦ ዘለዎ ሬዚስታንስ ውድብ እዩ። ዝለዓል ዘሎ ሓሳብ ፅቡቕ ይለዓል። ግን ስቕ ኢልካ ኣብ ዝኾነ ቂም ኣቲኻ፣ ኣብ ፀቢብ ዝኾነ ረብሓ ኣቲኻ ንባዕልኻ መዋፅኦ ኣብ ዘይብሉ ሓሳብ ስቕ ኢልካ በቃ ዘረባ ኣፍካ ብዝመፀልካ ምኽፋት፣ እዚ ናብ ዓወት ዘውፅእ ንህዝቢ ትግራይ ዝጠቅም መንገዲ ኣይኮነን። ውድብ ህወሓት ብዙሕ ተኸታሊ ዘለዎ፣ ሕድሕድ ገዛ ዝኣተወ ውድብ ስቕ ኢልካ መቐለ ኮይንካ ምፍካር ከዋፃፀና ኣይኽእልን። ቀስ ኢልና ርግዕ ኢልና ንረዮ፣ ርግዕ ንበል። ስለዚ እንታይ ኢና ንብል ዘለና? ውድብ ህወሓት ታራ ኣብ ሆቴል ዝተመስረተ ውድብ ኣይኮነን። ካልኣይ ናብ ፕሪቶርያ ክኸድ ከሎ፣ ቅድሚ ፕሪቶርያ ዝነበሩ ንሕና ብሄራዊ ረብሓና ናይ ተጋሩ ተነጢቑ እዩ፣ ይንጠቕ ኣሎ ብኣብይ ኣሕመድ፣ ትኽክል ኣይኮነን እናበልና ሰላማዊ ሰልፊ ንወፅእ ዝነበርና፣ እቲ ሕገ መንግስቲ ዝሃበና ረብሓታት ክነኽብር ኢና ንቃለስ ነርና። ብድሕሪኡ ከዓ ገዲዱ ክመፅእ እንተሎ ከዓ ጠበንጃ ልዒልና ተዋጋእና። ብከምዚታት ዓይነት መንገዲ ክፍታሕ እዩ ካብ ዝብል ተስፋ ኣይኮነን። ህወሓት ክትጠፍእ ኣለዋ፣ ፅቡቕ። ዝኾነ ሰብ ህወሓት ክትጠፍእ ኣለዋ ክብል ይኽእል እዩ። ህወሓት ስቕ ኢላ ድያ፣ ዝኾነ ማሕበር ኮይኑ ስቕ ኢላ ድያ ክትብተን? ብኸምኡ ድያ ክትብተን? ክንደይ ዕጡቕ ሓይሊ ዘለዋ፣ ክንደይ ኣባል ውድብ ዘለዋ ውድብስ በቃ ስቕ ኢላስ በቃ ተበተን ተባሂሉ ድዩ ክብተን? ንኣብነት ኣነስ ስቕ ኢለ ድየ ክብተን? በዓል ዕጥቂ፣ በዓል ዕላማ እንዲ ኣነ፣ ከማይ ዝኣምሰሉ ሰባት እውን ኣለዉ። ንስኻትኩም እስኪ በቃ ካብ ሎማዓንቲ ተሰሪዝኩም ኢኹም ተባሂልናስ በቃ ስቕ ኢልና ንኸድ ማለት ድዩ? ወይ ናይ ኣደባባይ ጨለታት ስቕ ኢልካ ስለ ዝረብስ ብኸምኡ ዓይነት መንገዲ ዕልባት ክረክብ እዩ። በገዛ ንህይወትና ካሊእ ሓደጋ ዘምፅእ ነገር እውን ዘይንዛረብ ፅቡቕ እዩ። ስለዚ ኣነ እንታይ እየ ዝብል፣ ናይ ህወሓት ምዝራዝ መዘዝ ኣለዎ። ሓደ መዘዝ ጥራሕ ኣይኮነን፣ ንኢትዮጵያ ጥራሕ ዘይኮነ ንዞባ ቀርኒ ኣፍሪካ እውን ክርብሽ ዝኽእል፣ ከናውፅ ዝኽእል ሓደጋ እዩ ዝመፅእ ዘሎ። ካብ ሎሚ ንሕና እውን ኣይንዕገሶን። ኣብይ ኣሕመድ ህዝቢ ትግራይ ንብሄራዊ ረብሕኡ ክብል ዕጥቂ ኣልዒሉ ክዋግኦ ምዃኑ ዝዝንጋዕ ኣይኮነን። ምስዚ ምስራዝ ተተሓሒዙ ዝለዓል ዕፃ ስምምዕነት ሰላም ፕሪቶርያ ድማ ነዚ ምስራዝ ስዒቡ ብወገን ፌደራል መንግስቲ ፈሪሱ እዩ እንትበሃል ዝስማዕ እኳ እንተኾነ፣ ኣብዚ መድረኽ ዝተረኸቡ ርእይቶ ወሃብቲ ግና ቅድም ቀዳድም ውዕሊ ፕሪቶርያ ኣብ ምፍራስ ዝተሳተፈት ህወሓት እያ ብምባል ነቲ ኣብ ልዕሊ ግዝያዊ መንግስቲ ዝገበረቶ ስጉምቲ እቲ ሕገ መንግስቲ ዝብሎ ከይዲ ኣመዘጋግባ ውድብን ዝጠሓሰት ውድብ እያ ኢሎም የብርሁ። ጨርሽካ እንዲያውም ለይትረኽቦማ ኣብ ናይ ህወሓት ካታጎሪ ይመስለኒ። እቶም ምልክታት ግልፂ እዮም። ኤንድ ንምሳሌ እቲ ውዕሊ ፈሪመ ሕገ መንግስቲ ኣኽቢረ ክንቀሳቐስ እየ ኢልካ መፂኻ ናብ ሰላምሲ ብድሕሪኡ ሕድሕድ ንTDS ንኻልኦትስ ሲቪል ሶሳይቲስ ጠቕሊልካ ናብ ስራሕ ፈፃሚ እንድሕር ተምፀን ኮንካ፣ ሕድሕድ ቢሮ ናይ ግዜያዊ መንግስቲ መሓውር ሽባ ክትገብሮ እንድሕር ትንቀሳቐስ ሰራዊት ሒዝካ ተጠሊዕካ ኣብ መድረኽ ኣነ ዕጡቕ እየ ሰራዊት ኣለኒ ኢልካ እንድሕር ትናገር፣ ናቲ ሰራዊት እውን ኣነ ናይ ህወሓት እየ ኢሉ እንድሕር መፂኡሲ ካብኡ እንድሓር ከመይ ጌርካ ኢኻ ፖለቲካ ፓርቲ ኢልኩም መዝግቡኒ ትብል? የኾንካዮ እኮ ብተግባር እኮ እስኻ በቃ ሽፍታ ኢኻ። ስለዚ ሽፍትነትካ ባዕላ እያ ፕሩፍ ትገብሮ። ህወሓት ክሌም ልገብሮ እዩ፣ እቲ መዓልታዊ ልገብሮ ነገር እዩ፣ ቶታሊ ሰማይና መሬት እዩ። ስለዚ ንህወሓት ኣብይ ኣሕመድ ኣይኮነ ካልኦት ሰባት ኣይኮኑ ሽፍታ ኢሎማ፣ ተግባራ እዩ፣ ባዕሉ እዩ ሽፍታ ልገብሮም ኣሎ። ምክንያቱም ሕድሕድ ምንቅስቃሶም ንሱ ልገልፅ እዩ። ስለዚ ከም ናብ ነበረ መልሱኒ ወይ መዝግቡኒ ፖለቲካ ፓርቲ ኢልኩም ፀውዑኒ ትብል ተኾንካማ መጀመርያ ስራሕኻ ተግባርካ እሱ ሪፍሌክት ዝገብር ክኾን እኒኦ። እቲ ናይቲ ዓዲ ሕግን ሕገ መንግስታዊ ኣሰራርሓን ተቐቢልካ ክትከድ እኒኤካ። ንባዕልኻ ለየኽበርካዮ ሕጊ ናጋ ንባዕልኻ ንዓኻ ተመሊሱ መውቅዕ ተኾነ ንምንታይ ይገርመካ? ስለዚ እሱታት እውን ኣይረኣኽዎ የፍቲ ግዛዕ። ስለዚ ሕድሕድ እቲ ናይ ፕሪቶርያ ኣግሪመንት ጉድ ፌዝ ካብ ኣብይ ንላዕሊ ህወሓት እያ ጥሒሳቶ እየ ልብል ኣነ። ብስእሉ ንተራ ንናይ ሰሙን ካብ ሰሙን ለይሓልፍ ኢንተረስቶም ፀቢብ ኢንተረስቶም ክብሉ ሕድሕድ ናይቲ ውዕል መንፈስ እንዳረገፅዎ እዮም መፅዮም ብጠመንጃስ ብሰደፍስ ብግዛዕስ። ስለዚ ንኻሊእ ሳልሳይ ወገን ንኻሊእ ነቲ ሓደ ፈራሚ ውዕል ፕሪቶርያ ትጠውዮ ኣለኻ ትሰብሮ ኣለኻ ኢልካ ክሌም ንምግባር እኳስ ብጣዕሚ ለሰክፍ ኣብዚ ኾንካ ማለት እዩ። በተለይ ንህወሓት። ስለዚ እሱ እውን ተልረአ በሃላይ። ናይ መጨረሻ ሳልሳይ ከልዕላ ልደሊ ከምቲ ሕዚ ዝለዓል ነበረ ገሬ ነበረ ናይ ህወሓት ምስራዝን ለይምስራዝን ተራ ናይ ሕጊ ኤክሰርሳይዝ ተገይሩ ክውሰድ የብሉ። ስለዚ ኣብይ ኣሕመድ ሕድሕድ ዝገብረን ነገራት ዝገብረን ኣሎ ንፖለቲካዊ ረብሕኡ ክብል እዩ። እዚ ስዒቡ ኲናት ክኽሰት ይኽእል እዩ ምስ ዝብል ተታሒዙ እውን ውድብ ህወሓት ዕጡቕ እየ ዝብል ዘሎ ዘዕጥቖም መናእሰያቱ ሒዙ ግን ድማ ንዕላማ ውድብ ህወሓት ኢሉ ዝዕጠቕ መንእሰይ እምቢ ክብልን ንባዕሉ ከግልልን ኣለዎ ዝብል መንእሰይ ኣብቲ መድረኽ ዝተደመፀ እንትኸውን፣ ካሊእ ርእይቶ ወሃቢ ድማ ህወሓት ምስ ዘለዋ ህዝባዊ ምትእስሳር ተተሓሒዙ ንዝመፅእ ኲናት እምቢ ኢልካ ክዋፃእን ክምለጥን ይኽእል ዶ ዝብል ብዕሊ ክፅናዕ ኣለዎ በሃላይ እዩ። ኣብ ታዕሊምሲ ብሓደ ኢና ነይርና። ንሱ ሰባኺ እየ፣ ዕላማ ዘዕጥቀኒ ዝነበረ ሰብ ማለት እዩ። ኣነ ከዓ ተዓላሚ። ሶ ዕጥቂ ዝኒኦስ ኣነ እየ እኒኤኽዎ። ንዓየ እዩ ዓሊሙ ዕጥቂ ገይርኒ፣ ንዓይ እዩ ዩቲላይዝ ገይርኒ እዚ ስርዓት። ስለዚ ኣነ እየ ክውስን ዘለኒ፣ ፐርሰናል እቲ መንእሰይ እዩ ክውስን ዘሎ። ዩቲላይዝ ኣይትገብረንን፣ ልዕሊ እዚ ይኣኽለካ እዩ እየ ዝብሎ። ብኻልእ ዴፊኒሽን ክገልፀልኩም። ሕጂ ሲ ውድብ ብህዝቢ ብዙሕ ግዜ ድሒና፣ ብዙሕ ግዜ ማለት እዩ፣ መስዋእቲ ተኸፊልዋ ገለ። ፌደራል መንግስቲ ኣፅናታ እዩ ኢልና ኢና። ይፈልጥዎ እዮም፣ ይብልዎ እውን ኣለዉ። ከምዚ ክንገብሮ ኢና፣ ከምዚ ክንኮነ ኢና ገለ። እሺ፣ እቲ ዝብልዎ ዘለዉ ክነብርዎ ዝኽእሉ ተኾይኖም፣ ሓደ ሓደ ግዜ ከዓሲ ሲጀመር መንግስትነት ውድብ ገለስ ንህዝቢ ሓላፍነት ክትወስደሉ፣ ክትመርሖ፣ ፕሮስፐር ክገብር፣ ምቹው ህይወት ክህልዎ፣ ክስማዕምዖ ዝኽእል ባይታ ክትፈጥረሉ ኢኻ ህዝቢ ትመርሕ። ኣይተዓደልናን። እዚ ስርዓት ከምኡ ኣይኮነን ባህሪኡ። ኣይገበረልናን። ካብ መጀመርቱ እናሓሰወ እዩ መፂኡ፣ እናሓሰወ እዩ ዝቕፅል ኣሎ። ግን ድማ ሕዚ እውን እሲ ህዝቢ ድዩ ንውድብ መስዋእቲ እናኸፈለ ክቕፅል ዘለዎስ ውድብ እዩ ንህዝቢ መስዋእቲ ዝኸፍል? እቲ ትኽክለኛ ሕቶ ንምንታይ ኢና ዘይንሓቶ? መን እዩ መስዋእቲ ክኸፍል ዘሎ? ሶ የስ፣ ህወሓት ብምስራዙ ምኽንያት ኲናት ክለዓል ይኽእል እዩ። ቴክስት ቡክ ደፊኒሽንስ ተጠቒሙ ናብ ኲናት ከእትወና ይኽእል እዩ። ምኽንያቱ ባህሪኡ ንፈልጦ ኢና። ሕጊ ኣብ ዘድልዮ ሰዓት ይትርጉም። ሕጊ መውፃእ እዩ ሓላፍነቱ ጥራይ። ክልተ ነገር ካብ ሓቂ ባ ንበገስ፣ ክልተ ነገር። እቲ ሓደ ታሪኻዊ ኣመፃፅኡ ንረኣዮ። እቲ ታሪኻዊ ኣመፃፅኡ ስኡካ ብሓደ መዓልቲ፣ ብሓደ ወርሒ፣ ብሓደ ዓመት፣ ተጠንቀቕ ኢልካ ኣብዛ ብራኸሾ፣ ኣብዛ መድረኽ እዚኣስ ተጠንቀቕ ኢለ ንህዝቢ ትግራይስ፣ ንሱ ሒዝዎ ዝመፅእ TPLF ዝመርፆ መንገዲ ናይ ኲናት መንገዲ እንተኾይኑ ኣየድሕኖን፣ ሓቂ ንምዝራብ። ሶ ናብ ኲናት ከይኣቱ ክግበር ዝኽእል ካልኦት መፍትሕታት ኢና ክነርኢ ዝግበአና እምበር፣ በቃ TPLF ስለ ዝተሰረዘስ ባዕሉ ይፈልጥ፣ እንኳዕ ተሰረዘ ሓደ መፍትሒ እዩ ስለ ዝበልካ ንህዝቢ ተድሕን ማለት ኣይኮነን። ዋ፣ ብሓደ ወገኑ ሰራዊት ኣለዎ፣ ብሰራዊት ሒዙ ማህተም ይምንጥል ነይሩ ንብለና። እንድሕር ሰራዊት ዝሓዘ ፓርቲ ኮይኑ ደኣ እሞ ህዝቢ በቃ ኣይድልየካን ስለ ዝበልናዮ ሱቕ ይብል ገዝኡ። ካልኣይ እቲ ታሪኻዊ ኣመፃፅኡ ናይ 50 ዓመት ፓርቲ እኮ እዩ ተፈቲቶ ፀሊኡ። እሞ ከምቲ ኣመፃፅኡ ከም ገሊኹም እውን ዝበልኩሞ፣ ገና ሽሙ እውን ዘይቀየረ ዝበልኩሞ፣ ፍሮንት ዝበልኩሞ፣ ናይ ሓይሊ ፓርቲ እዩ ነይሩ መጀመርያ። 17 ዓመት ናይ ሓይሊ ፓርቲ እዩ ነይሩ። 17 ዓመት ኣብ ህዝቢ ትግራይ ካብ ሕድሕድ ገዛ ሰምሃል ካብ ገዛኻ ወባ ትመሃር እያ። ካልኦትና ከካብ ገዛና ባክ ንግበር። እዚ ዝፈጥሮ ኣታችመንት ስኢሉ ብቐሊሉ ዝንፀል ኣይኮነን፣ ተፈትዩ ተፀሊኡ። ስለዚ ሓደግኡ ካብዚ እውን ይብገስ። ዋ፣ ኣባላቱ ከቐለልቲ ድዮም? ማለት ብቁፅሪ ኣነ ኣይፈልጦን። ምስ ኢህወደግ እናሃለወ። ክቡራት ተኸታተልቲ መደብና፣ ነዚ ምስራዝ ውድብ ህወሓት ስዒቡ ኲናት ይፍጠር ዶ ይኸውን ዝብል ዛዕባ ንግዜ ዝግደፍ ኮይኑ፣ ኣብቲ መድረኽ ዝተረኸበ ርእይቶ ወሃባይ ግና ኣብይ ኣሕመድ ሕዚ ብዘለዎ ኩነታት ኲናት ክኸፍት ኣይኽእልን፣ ኢትዮጵያ ድማ ኣብ ከይዲ ምፍራስ ዘላ ሃገር ደኣ እምበር ኲናት እትፃወር ሃገር ኣይኮንትን ዝበሎ ኣንጊድና ንሎሚ ክንዛዝም። ሰላም። ኲናት ዝበሃል ድሕሪ ሕጂ የለን። ምኽንያቱ ኢትዮጵያ የላን፣ ተበቲና እያ። ኣብይ እውን የለን። ናይ ኣብይ እንኮ ስግኣት እንታይ እያ? ህወሓት ንኣዲስ ኣበባ ከይትኸዱ። እዚ ናይ ኣብይ ሰራዊት፣ ናይ ኢትዮጵያ ሰራዊት ኩልኹም ዘክሩ፣ ኣብ ውሽጢ 45 ደቂቕ እዩ ተበቲኑ። ህወሓት ካብ መቐለ ተበጊሳ ንጥቓ ኣዲስ ኣበባ ክትበፅሕ ሰሙናት እዩ ወሲዱላ። እዚ ፋኖ ከመይ ገይሩ ናይ ኢትዮጵያ ሰራዊት ይብትኖ ኣሎ? እዚ ኦነግ ከመይ ገይሩ ናይ ኢትዮጵያ ሰራዊት ይብትኖ ኣሎ? ኣብይሲ ንኣዲስ ኣበባ እውን ከውሕስ ኣይከኣለን። ምስ ኣየነይቲ ኢትዮጵያ ኢኹም ክትዋግኡ ደሊኹም? ሕጂ ኢትዮጵያ ዓቕሚ የብላን ክትዋግኣና። ዋላ ቀደም እውን ኣይነበረትን ኢትዮጵያ። ቀደም እውን ናይ ደገ መሳርሒ እያ ነይራ። ናይ ፈረንሳይ መሳርሒ ነይራ፣ ናይ ጥልያን መሳርሒ ነይራ፣ ናይ እንግሊዝ መሳርሒ ነይራ። ሕጂ ከዓ ናይ ኢሳያስ መሳርሒ። ኢትዮጵያስ ዓቕሚ የብላን፣ ተበታቲና እያ። ኣይትሓስዉ፣ ሓሶት ጽቡቕ ኣይኮነን። ጽባሕ ንግሆ ክቕየር እዩ እቲ ኩነታት። ጽባሕ ንግሆስ ክትሕተቱ ኢኹም። ሕጂ እቲ ቀንዲ ጸገምሲ ሕጂ እውን ኣብ ጓል መንገዲ እዩ። ስለምንታይ እያ ትግራይ ኣብዚ ወዲቓ?